شما شما بل ونروني كم حيال معبل أكل مداي شما شما بل ونروني كم حيال معبل أسي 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 سلام تخطات تنايس channel كما يكنيكم كما تخونوا السنة كتكونوا نايوتر من نيوتيو لو ما حنت فليز بلت عرسي يزلكم قريبة زلخو بزح كم زعينة تحستونا يقبرني مبارزانا لو مارسي نخلنا كتغمنا أبع زيوتنا وكتدلي الناس اللي تخيل يزقبر زلهم السادما بزعبا كالا يكون بزعبا يوتيوبرات ناي حبشا زلوهم سلوان بزعبو زين فلطو ويكا كيد لينا زغل حكتات يخنا قرق فتن so this is very important أمو داتا يوتيوبرات بناس أزغلغلو كمتي قلقل أكتس قبرو بناس أوين بزي ربحة زسرو خي مسلوهم انت عينة ربحة كلهم كم زغل زرع حبريتاون كلوني سلازي مجمريا بزعبا يوتيوب كنزارك الناس سكريناتنا شيرك قبري أمو بحاد النارانايو نخن كيد منتان مالتيو so let's go here እዚኦም ሰባት ሕጂ ንሪኦም ዘለና እዚኣቶም ንሕብረተሰብና ኣብ ዝለዓለ ደረጃ ዝፀልዉ ዘለዉ ሰባት ኢና ክንርኢ ድሕሪኡ እንታይ ዓይነት ፅልዋ እዩ ብዛዕባ መብርህ ክበኩም እየ እናረኣኹሞም ከይዱ ዝተፈላለዩ ሰባት ኣብ ዩቱብ ብዝተፈላለየ ትሕዝቶ ብምምፃእ ዝተፈላለየ ስራሓት ናብ ህዝቢ የቕርቡ ኣለዉ ህዝቢ ድማ ነዞም ኩሎም ሕጂ ትሪእዎም ዘለኹም ኣብ ዩቱብ ዝነጥፉ ዘለዉ ዩቱበራት ንስኺ أنا هنا وريات جرنايم أبا حقو ويابو نا يوتيوب channel نحل سب زلي مثلا سلازي كلهم زوم نريهم زلنا سبات بعلنا نحناتهم حبشا إنا وريات إذا زلوا درجة كنبصحهم زخالنا نفوت ودو نتصلو كالا رستيو بتو خوين بتجن نزوم سبات زياتهم وريات كنقبر زخالنا كالا يكونن نحناينا سلازي مجمريا إذا حلافنت زيامو نقبل كاو تبقيسنا دهريو انتايو نابيو زبل أرسخن كيدنا شو إذيوم سبات زياتهم دما بفلاي نتنوس ولدو أتحساسبو رديتو أكايدو نابي قصي كخي كمي يكخون انتايو تصبغ انتايو حماق بزعبي درجة زسألو وزلو سبات زياتهم يوم نعي حويس كانوا ونمسوا مالتي بقدي أنا ونسألوا على سلازي أنا بس لزلوا فيديو يوم متى وأقدر سنتين برا يوم سبات قال يوم بوليتيكا قال يوم محبراوي هوت قال يوم سنة آرت قال يوم انترتينمنت تمهرتي تعنا استفلا عليه تذكرت حسوتات نافذ بي يغرب له حزب دما قال كفال نايت حزبي اتنساتهم زغربوا حسو دس لزبلهم يقبلوا من يسمعوا من يسعبوا من الله أبدأ دمات رديتنا كسفع زلو كل سب نحدا سب كفتو نحدا سب كسعب نعود راي كختل نسد راي كهلو ندلو خينا that's why دما ناب كسد راي يتخذو نزد راي يتقبر نزد راي يتقبر زبل الردادان زراربان تسمع نفس وكاف سب ناتو تباغلو أملاق النفس وكاف سب بتباغو يفتيرو نفس وكاف سب دما بناتو زمسلو رديد نساب كتاكميو يخيليو زبالو زمسلو يزغرب زلو سلازي كنزنقي يبلنان كلاتهم حدا تحسو قربي كولونيوم من البات ابت بوليتيكاو عاود كنرخ لنا بزح زصارر حدا غزيون اب حدا ما عدكو فيلكا حدا حجر حدا حزبي حدا حبرتسب نختهنص اشغار زخون كستات يرايو ازيو ጫፋት ዝሓዘ ፖለቲካዊ ኣረዳድኣን ኣዘራርባን ፍፂም ካነት ኻላይ ወገን ንኸተጥፎ ጥራይ ዝዓለመ ስራሕን ጎስጓስን እውን ንርኢና እዚ የለን ማለት ኣይኮንኩን ኣብቲ ፅቡቕ ነገር ድሓር ተመሊሰ ክዛረበለ እዚ ነገራት እዚ ግን ኣብ ኩሉ ሕብረተሰባት ዩቱብ ንዓና ንሓበሻ ጥራይ ኣይኮነን ዘሎ ንዕና ኸማንቶም ደንጉና ዝመፀና ኢና ኩሉ ዓይነት ሕብረተሰብ ናይ ዓለም ዝሳተፈሉ ዘሎ ሓደ ፍሉይ ዝኾነ ቴክኖሎጂካዊ ስልጣነ ናይ ዘበና እዩ እቲ ቀደም ኣያታትና ኣብ ተስዓታት ኣይዶኖ ካብ ተስዓን ክንደይ ዝጀመረ እዩ ነዚ በዚ ገይሮም ነዚ ናይ ሎሚ ዩቱብ ንብሎ ዘለና ብዓቕሞም ክነብርዎን ከርእዩናን ፈቲኖም ነይሮም እዮም እዚ እቶም ዘርከብኩምሉ ኣርኪብኩምሉ ናይ ብሕቲ ጋዜጣታት ከም በዓል ሰቲት ቀስተ ደበና ዊንታና
ንገሩን እቶም ትዝክሩ ኣድማስ ጽጌናይ ነይሩ ብዙሕ መቃልሕ ናልኩም ናራኹም መኺዱ እዚ ጋዜጣታት እንታይ ዝገብር ነይሩ ኣብቲ ግዜኡ እንድሕሪልኩምኒ እንታይ ይገብር ነይሩ ዝተፈላለየ ዓይነት ርእይቶ ናይ ሰባት ዝተፈላለዩ ኣተኩሮ ዘሎ ገሊኡ ኣብነት ዊንታና ኣብ ፍቅራዊ ህይወት ናይ መንእሰያት ዘተኮረ ስራሕ ነይርዎ ካልኦት ነቲ ዘሎ ናይ ስርዓት ዝነበረ ኣብ ኤርትራ ንዑ ዝድግፉ ከለዉ ካልኦት ድማ ዝነቕፉ ኣካላት ድማ ነይሮም ናፃ ዝኾነ ኣተሓሳስባን ርድኢትን ድማ ኣብቲ ሕብረተሰብ ይወርድ ነይሩ እዚ ነዚ ኩነታት እዚ ኣብ ገለ ነጥቢ እንታይ ዝብል ርድኢት ናይ ሕብረተሰብና መፅኡ ነይሩ ንፈትወ ዲና ንፈትወን ካላርስትዩ ኣብ ገለ ፖይንት እንታይ ዝብል መፅኡ ነይሩ እዚ ናፃ ተተፈንዩ ዘሎ ጋዜጣን ምዝራብን ነታ ሃገር ሕንፍሽፍሽ እትወላ ኣሎ ነዚኣቶም ጋዜጠኛታት ክዕፀውሎም ኣፎም ክልኮት ኣሎ ክዕፀውሎም ገለ ዝብል ኣዘራርባ ነይሩ ኩሉ ሰብ ኣይኮነን ከምኡ ዝብል ነይሩ ከምኡ ዝብል ኣዘራርባ ግን ኣብቲ 2000 ዝጀመረ ፖለቲካዊ ምፍሕፋሕ ናይ ኤርትራ ይስማዕ ነይሩ እዩ ውፅኢቱ ከንታይ ኣጋጢሙ ኣብ መወዳእታ ብምሉእ እቲ ዝነበረ ስልጣነ ናይ ናፅ ሓሳብካ ምግላፅ ርእይቶካ ምግላፅ ካልእ ዓይነት ናብ ፖለቲካ ጥራሕ ዘይኮነስ ብዙሕ ዓይነት ትምህርቲ ብጋዜጣታት ዝሓልፍ ዝነበረ ኩሉ እዚ ሻዳውን ኮይኑ ኤርትራ ድማ እዛ ሎሚ ንሪኣ ዘለና ሃገር ኮይና ማለት እዩ ስለዚ ነዚ ኣብ ዩቱብ ዘሎ ድማ ብዙሕ ግዜ ሰብ እንታይ ዝብል ክዕፀው ኣለዎም ከምዚ ኣለዎ እዚኦም ከምዚኦም እዮም ዕፀውዎም ነዕፅዎ ገለመለ ዝብል ዘረባ ይስማዕ ነዚ ንኩልና ክጠቕመና ከም ዘይክእል ክንፈልጥ ክንክእል ኣለና ቢካዝ at the end of the day ንሰባት ብምዕፃው ኣይኮነን ዝመፅእ እቲ ለውጢ እታ ዝቐለለት መንገዲ ንሓደ ቻነል ወይ ንሓደ ሰብ ወይ ንሓደ ፀላዊ እንተዘይደሊና ትሕዝቶናቱ ሰብ ክሰምዖ እንተዘይደሊና ወይ ንዓና ይርብሸና እንተሎም it's very very simple እዛ ቻነል ናተይ ደስ ዘይትብለኩም እንተኮይና ትሕዝቶናተይ ዘይጠቕመኩም እንተኮይኑ በንፃሩ ድማ ይጎድእ ኣሎ እንድሕሪልኩሞ መጀመርያ ናትኩም ስጉም ትውሰዱ ኒኩላር ቦምብ ዝኾነ ስጉም ትለኩም ንስኹ ድማ አንሳብስክራይብ ጌርኩም ቪድዮ ናተይ ኣይትርኣይዎ ንዓይ ምዕፃው ወይ ንኻልእ ወይ ንነሽነሽ ወይ ንገለገለ ምዕፃው ኣድላይ ኣይኮነን ንስኻ ተኣለ ንስኻ ንዓኻ ደስ ስለዘይበለካ ናይ ሓደ ሰብ ትሕዝቶ ግን ንኩሉ ሰብ ክዕፀዎ ኣለዎ ምባል ግን ዲክታተርነት ወይ ከዓ ናተይ ሓሳብ ጥራይ ቅኑዕ ምባል እዩ ካልእ ነፍሲ ወከፍ ነዛ ቪድዮ ትርኢ ዘለኻ ቻነል ኣለካ እዩ ዩቱብ ክትርኢ ትኽእል እንድሕር ኮይንካ እሞ ብጂሜል ሳይኒን እንድሕር ጌርካ ቻነል ኣለካ እዩ ምናልባት ዩቱብ ቻነል ምኽፋት ከቢድ ከይመስለኩም ኤቭሪ ዩቱብ ተጠቃሚ ሳይኒን እንተገይሩ ኣብቲ ጂሜል ናቱ ቻነል ኣለዎ ስለዚ ቪድዮ ኣፕሎድ ገይሩ ናተይ ወይ ናይ ካልኦት ናይዞም ኣሕዋት ደስ ተዘይልኩም ናትኩም ትሕዝቶ ጌርኩም ንህዝቢ ክትጠቕሙ ትኽእሉ ኢኹም ንካልኦት ከተገልግሉ ትኽእሉ ኢኹም ቀሊል ግን ከይመስለኩም ቀሊል ኣይኮነን ዩቱብ ስራሕ እዩ by the way this has to be very clear ገለገለ ሰባት ኣብ ዩቱብ ከም ፍሉይ ንሕብረተሰብ ከገልግሉ ብናፃ ዝሰርሑ ዘለዎ ከይመስለኩም ኖ ንዓይ ሓዊስካ ዩቱብ ስራሕ እዩ ንጎተን ሲኢኩም ገጽኩም ተሓፂብኩም ቁርሲ በልዕኩም ከይበላዕኩም ክዳንኩም ቀይርኩም ገሊኹም ብትሬን ገሊኹም መኪና ገሊኹም ብእግሪ ገሊኹም ብብሽክሌታ ብባስ ስራሕ ትኸዱ ኤቭሪ ዩቱበር ትፈልጥዎ ሲሪየስ ዩቱበር ድማ ንጎተን ሲዩ እንታይ ኣርእስቲ ክቐርብ እየ ነዞም ኦዲየንስ ናተይ ብኸመይ ክጠቕሞም ክእል ብኸመይ ንዖም ዝኸውን ክቐርብ ክእል ኢሉ ዝሓስብ ስለዚ ልክዕ ከምቲ ንስኻትኩም ስራሕ ትሰርሕዎ እሞ ነቲ ስራሕኩም ዘይንንዕቆ ኣይ ዶንት ኖ ዩቱበራት ኩሎም ኣይፈልጦም እየ ግን እዚኦም ጥራይ እውን ኣይኮኑም ብዙሓት እዮም ዘለውና እዚኦም ብቐረባ ክበፅሖም ዝኽኣልኩ እዮም ሶ ነፍሲ ወከፎም ከማኹም ይሰርሑ ከም ዘለዉ ጌርኩም መውሰድዎ ድሕሪኡ እቲ just one second ከይበፅሓኩም ኣብ ፅንሒ ኢለ ሓንቲ ኣገዳሲት ቪድዮ ከርእየኩም እየ ንሕጂ ግን እንታይ ክብል እየ ደልየ ልክዕ ከምቲ ንስኻትኩም ሰሪሕኩም ደሞስ እትው ዘለኹም እሞ ንስራሕኩም ለይትን መዓልትን ሃርገፍገፍ ትብልዎ ኩሉ ሰብ ኣብ ዩቱብ ዘለውን ኣብ ካልእ ሶሻል ሚድያ እውን ፉል ታይም ኣብ ዩቱብ ትሰርሕ ውሑድ ሰብ ሓበሻ ክህሉ ይኽእል ኣብ ፀዓዱ it's a big career ኣብ ምዕራባዊ ሕብረተሰብ ብእንግሊሽ ወይ ብካልእ ዩቱብ ልክዕ ከም ካልእ ሰራሕተኛን ቢዝነስን እዩ ስለዚ ሲሪየስ ወሲዲ ሰብ ሰርሓሉ ኣብ ኣና ስቲል እቲ ናትና ሕብረተሰብ ብዙሕ ስለ ዘይኮነ ከምኡውን እቲ ኩነታት ናይቲ ናይ ዩቱብ ኣልጎሪዝም ብካልእ ግዜ ክገልፀልኩም ክፍትኒ ኣብ ብዙሕ ኣብ ቪው ጥራይ ዘይኮነ ብዙሕ ቫሪያብልስ እዩ ዘለዎ ኣብ ዩቱብ ሶ ነዚ ድሓንፅ ሓልና ብሓፈሻ ግን እንተስ ፉል ታይም እንተስ ፓርት ታይም ግዜ ጥፍዩ ዝሰርሕ ሰብ እዚ ትርእይዎ ዘለኹም ቪድዮ ኣብነት ሕማቕ ክመስለኩም ክእል እዚ ቪድዮ እዚ ናይ 2 መዓልቲ ስራሕ እዩ ብዙሕ ኣነ ጥራይ ዘይኮንኩስ ኣነ ባይ ዘ ወይ ቲም ኣለውኒ ስለዚ ናተይ ቲምን ክንደይ ሓሳባት ተመናጭው ንቕርቦ ዘለና ወላ ሓንቲ ዘይብሉ ይምሰልኩም it's a very important work ንነፍሲ ወከፍ ሰብ ድማ
كاين عاقنا نفس وكفنا نات تسرح يزلو اذا تحسوا زي دسكيت لكم تخليها فاين اتس اوكي فور مي داس زي لكم تروحونكم اي ترايو نخالو سب نتاكمالو اقداسي يوتيوب سرحت راديو كونس وتشيت كما كم زمسل كريكم كفتني جست 1 سكند ناب ويب سايت nadrarhiwot.com كيتكم دوت تفلتو امبارح ويب سايت استفلالي نخلنا كتكم زخل كورسات لنا قال كابو ناي ستوك ماركت نتايو بخمي يسرح ابي يركب بخمي انا بنشتي جنزب انفست قبر لي خل نزبل زحجزن تكبراوي ناب سقم تتوسدكا تمرت لومو رايو كالي بزعبا بيزنس كاب مبعتا كساب بيزنس تاعتو كحجز زخل تمرت لنا ناي كمبيوتر كيلات نزيبلكم كفلما كساب عبيز بالدرجة زحجز تمرت لنا فيديو إيديتين كتمهارو تدليكم نإيديتين زحجز بتليفونكم يكون بكمبيوتر استفر عليه كورسات لنا بكيلات استغربي بقلل زبالة من قد المغربنا لنا أو يركب نايقوان قانقلش تمرتونا لنا سلازي يتغمنا ينتهلكم كيدكم كابت ويب سايت حبريتا وسيتكم نابت كورساتيكم كتعابي تخلو ثانك يو كم زرعنا اب يوتيوب نرتن هنا يوتيوب بتروحوا تسرحوا قال سبات جورجو شقاتي ناي بيزنس قال كل اب يوتيوب زلو نغنزب يسرح لمي تيلي ذات حدا سب قديفكا نغنزب كسرح كلها نسب بديلكا ابلاشيخا طيقكا ديخا غنزب كنت تدلي ويس تعوي زخونه نسب كغلغل زخل انا تعوي زخونه سراح نسب كحجز زخل بمقبار يزبل هذا ويت رغاز لهم اتحنت الدبلينا حركاتهم صلوت ياساون سو ابزي حجي حدا حونا انت يسرح له يوتيوبرز كما كم زغفلوا صبط سراح سرح له سكلت نراي حنسب كبرات تخاطرتي نزا شانل زي اخا يوتيوب جنبر كندي كفيلوان الزبل ابزي كم تري وازن لكم زا شانل زي اخا جنبر 19 مليون شو بيشتر 130 شح بيو رقي بالا مالتيو كبرات تخاطرتي نزا شانل زي اخا يوتيوب جنبر كندي كفيلوان الزبل ابزي كم تري وازن لكم 78 شحن 552 دولار كساب حجي كابت جنبر تخفيلوان لو مالتيو سانسيتي ناي داويت كتكون كولا داويت اب حاضر ايوان يوتيوب جنبيرو اب صبوق درجه زركب زلو منسي كون كله يوتيوب كاب جنبر كندي بيرو تيبون دحالكم لي 4 مليون 840 شح ايو مالت نزي زاكل يوتيوب كندي يخفلون دحالكم لي 19 شحن 360 يوتيوب كاب جنبر كخفل يخل مالت ايو وين ترى نحلف مالت ايو كبرات تغطى رابعي شانلنا ناينش كتكون كلها نشنش كابز جنبر ازز اكل فيو ترى له ويل يوتيوب نسبعنا 4 مليون 539 فيو كندي كافلو يخل نشنش كابز جنبر دحريكمني ابزي سيري كم تري وزلوخمي مالتي تقطري انا تماركون كن ريو ايكم ريو ازز اكل كفيل هو مالتي حمشيتي شانلنا نايفنان كتكون كل ازز اكل كفيل هو مالتي حمشيتي شانلنا نايفنان كتكون بحفشة يوتيوب جنزب زغفلو ارست جنزب زغفلو بيزنس يوتيوب كا بخمي خفل نسوي بخمي خفلنا انتلكم من البحث نجي تفلتو اذا فيديو مستقبرت يوتيوب ريو ادفرتايزنج بعلي يقبرلو وي بعلها تقبرلو تخل انتاي كن بعلها تقبراي تخلني نتتحستو خاز مسل كالو تكالات ادفرتايز كقبرو خلو نت يوتيوب يخفلوا يوتيوب فرقه ويل على فرقه جنزبي وسد نتسترف دما نت كونتنت كريتر وي كانت فيديو نزي صراحه كم ناتو قنعو غير يبو بخاله زرربا يوتيوب امونغو نتم عبيت كامبانيتات ناب عماويل نبرت كشطوس دليو سيرفيس كشطوس دليو كابوم جنزب وسيدو ابتن فيديوتات سبكرو خلو تحبريتا ناتم بادفرتايزمنت كسغاغر كلو كابوم زملص جنزب دما وسيدو انتم كونتنت زفتر زلو سلازي يوتيوب امانغو خوينو حدا فولوي فطراتيو يوتيوب ولا حنت يوتيوب صراحه فيديو يبلون كالو سبات ليتم حاتن سعيرهم زغبرو فيديو باي ذا واي يوتيوب موديل لاتوب ايفنتن ابيت بلاتفورمات نبع نتفليكس وين تشالنجز غبري كابو وتاي سلمنتاي سبب يوتيوب متيو كاب ناي بحت غازيطنياتات وي غازيطان غلن كلو خلوسي سي ان ام بي بي سي خلو سب سلمنتاي حبريتا كاب يوتيوب يوسدلكم مينستريم ميديا تم كلهم سي ان ام بي بي سي قالت بلوم زلون واننتم وحده سباتهم حدا سب كل تسب وكا 10 سبات يكونين ابل علي لك كم يوتيوب شانل يمسمون ناي حدا سب ناي قله سبات ريتوتاتن حساباتن يوم زغبرو فوكس نيوز تيلكا ناي حدا دايركشن اتحساسبنا يزلون تم قالوا دماكم بخلا زر 4 ايفن اب معرباوي حبرتسب سبات تخكلني حبريتا ويكا
ፌር ዝኾነ ሓበሬታ ኣብ ዩቱብ መፅኦም እዮም ዜና ዝወስዱ ወላ እዚ ኩሉ ሚድያታት ከሎ ስለምንታይ ኣብ ዩቱብ ዘሎ ሰብ ብጀካት ካብ ዩቱብ ዝረኽቦ ኣታዊ ካብ ወፃኢ ኣብ ናይ ፃዕዱ ብዙሕ ስፖንሰርሽፕ ዲልስ ኣሎ ዝበዝሐ ሰብ ግን ቅኑዕ ዝመሰሉ ሓበሬታ እዩ ዝቕርብ ስለዚ ኩሉ ግዜ ንሰብ ከይነዓቕና ወይ ከየናሸና ብቅኑዕ ልቢ እንተሪናያ መብዛሕትኡ ሰብ ዝመስሎ ይሰርሕ ቅኑዓት ቻነላት ንብዙሕ ሰባት ክሕግዛ ዝኽእላ መሃርን ፀለውትን ዘለወን ድማ ይቕርበልኩም ኣለኹ ኣብዚ ንሪኦም ዘለና ብዙሕ መሃሪ ንሰብ ክሕግዝ ዝኽእል ንሕብረተሰብና ከንቅሕ ሓበሬታ ከብ ዝኽእል ከዘናግዕ ዝኽእል ብጥዕና ክሕግዝ ዝኽእል ናይ ዶክተር ሻሮን ሞቲቬሽናል ዓብይ ብዙሕ ንእምሮና ጥዕና እምሮና ክሕግዝ ዝኽእል ናይ ዶክተር ሮቤል ኪዳነ ብዙሕ ትሕዝቶታት ኣሎ ኣበይ ነጥፎ ኣለና ግዜ ናትና ምርጫ ክኸውን ይኽእል እዩ ንዩቱበርስ ኣይትፅረፉ ዩቱበርስ ዘዕብዶ ሰብ የለን በዓልካ መሪፅካ ኣብ ናይ ኩስቶ ወይ ኣብ ናይ ኩስቶ ኮይንካ ከድካ ትሰምዕ እንተለካ ንስኻ ንሂወትካ ናትካ ምርጫ እዩ ዩቱበር ኣይኮነኩም ጌርካ ምክንያቱ ብዙሕ ፅቡቅ ነገር ብገንዘብ ከፊልካ ክትረኽቦ ዘይትኽእል ሓበሬታን ፍልጠትን ኣብ ዩቱብ ኣሎ ኣነ እቲ ዝዓበየ ላይብረሪ ናተይ ኣብዚ እዋን እዚ ዩቱብ እዩ ካብ ዩቱብ እየ ዝምሃር መፅሓፍቲ የንብብ እየ ካልእ ነገራት ይገብር እየ ግን ኣብ ዩቱብ ዘሎ ትሕዝቶን ዶኩመንታሪ ክንደይ ሊቃውንቲ ዝገበርዎ ኢንተርቪው ዘይተዓደነ ፍልጠት እዩ ዘለዎ ኣነ ኣም ቨሪ ግሬትፉል ዩቱብ ብምህላው ገለገለ ዘረባታት ኣብ ካልእ ዓለም ክንኣትዎም ኮንፈረንሳት ክንከዶ ስለዘይንኽእል ክንረኽቦ ይንኽእል ኢና ነርና ሳላ ዩቱብ ግን ይመፀልኩም ኣሎ ንጥዕና ዝድህስስ ነተሓሳስባ ዝድህስስ ንቁጠባ ዝድህስስ ንገዛኻ ንሓዳር ንፍቕሪ there's a lot of content ብዙሕ ኮንተንት ኣሎ ንሂወትና ከንዕሪ ክሕግዘና ዝኽእል ምርጫና ግን ንዝሕግዘና ድዩ ግዜ ዘባኽነልና ዝኾነ ቪድዮ ኢንክሉዲንግ እዛ ቪድዮ ክትሪእዋ ከለኹም ግዜ ተባኽነልኩም ግዜኹም ትዝኸበረ ሃብቲ ናትኩም እዩ ግዜና ትዝኸበረ እዩ ኣበይ ነጥፎ ክንፈልጥ ኣለና ሰዓታት መዓልታት ዘይጠቕመና ዘይርባሓና ዘይልውጠና ከምኡውን ንሕና ነቲ ሓበሬታ ወሲድና ስጉምቲ ክንወስድ ዘይንኽእል እንድሕር ኮይኑ ሓደ ግዜ ክሰምዖ ትኽእል ኢኻ ዜና ንኣብነት በት ኩሉ ግዜ ኣብኡ ተኣሊኽካ እንተለኻ ንሂወትካ ሓደገኛ እዩ ኢቭን ዜና ክንጥንቀቐሉ ክንክእል ኣለና ምክንያቱ ድራግ እዩ ዝቕየር ዜና የደንዝዘካ እዩ ሲኤንኤን ወይ ቢቢሲ ምልማዓብ ትረአዩ ኣብ ዓዲ ዝቃፀል ዘሎ ገለ ዝኾነ ምስ ነገሩኻ ካልእ ስራሕ ክትገብር ኣይትኽእልኒ ኢኻ ሞቲቬሽን የብልካ በንጫሩ ተስፋ ዝበካ ዘተባብዓካ ሓይሊ ዝኾነካ ትሕዝቶ እናርኣኻ ትኸይድ ተለኻ ንሱ ሞራል ሂብካ ናብ ዝለዓለ ስራሕ ክትከይድ ትኽእል ማለት እዩ እቲ ምርጫ ናባኹም እዩ ዩቱበርስ መፂኦም ዘለዉ ብዓቕሞም ንሰብ ከገልግሉ እዮም ተገልገልቲ ንሕና እቶም ኦድየንስ ኣይናይ ይጠቕመና ኣይናይ የርባሓና ኣይናይ የዘናግዓና ኣይናይ ኣብቲ ንኸዶ ዕላማ ክሕግዘና ዝኽእል መሪፅና ንውሰድ ዘየድልየና ሰብ እታ ኒኩለር ኦፕሽን ናትኩም እንታይ እያ ኣንሳብስክራይብ ጌርኩም ድዩ ወላ ተኣሊኹም ነቲ ቪድዮ ናቱ ኣይትረኣይዎ that's the best thing you can do ነዚኦም ዕፀውዎም ኣጥፍዎም ምባል ግን ትርጉም የብሉን ምክንያቱ ኩሉ ሰብ ተገዲፎት ሰብ ክገድፈውን ይኽእል እዩ ድሕሪ ዘስ ዝገበሩ ሕማቕ ኣሽሓት ሰብ ሪኦ ኣሎ ግን ከምኡ ግበር ኢኻ ትብሎ ዘለካ ዩቱብ is a business እቲ ቪው ድማ እዩ ዝቁፀር ወላ እኳ ካልእ ቫርያብል ዝተለዎ እቲ ቪው እዩ ዝቁፀር ስለዚ ናይ ፀይቂ ናይ ሕማቕ ምስ ተገበረ ኩሉ ኣሽሓት ቪውስ ኣሽሓት እንድሕር ዝሪኦ ኣሎ ከምዚ እንድሕር ጌርካ ኢና ንሪአካ ከምዚ ክንገብር ኢና ቀፅለልና ኢኻ ትብሎም ዘለካ እንተዘይርኢኻዮ ንዩቱበር this is a secret ንዩቱበር ነቲ ዝኸዶ ዘሎ ጠጠው ከተብሎ ተደሊኻ ኣይትርኣይዎ ንዓይ ሓዊስካ ትሕዝቶ ተደይሪኹሞ እቶም ፕሮፌሽናል ዩቱበርስ ኣይገብርዎን እዮም ቪው ዘምፃሎም ነገር ኣየምፁን እዮም ስለዚ እቲ ሕማቕ እናበዝሐ ዝኸይድ ዘሎ ሰባት ናብ ሕማቕ ስለ ዝጎዩ እዮም እዚ ድማ እቶም ዩቱበርስ እኳ ሓላፍነት ክወስድሉ ዝግባእ እንተኾነ እቲ ዝርኢ ዘሎ ሰብ እውን ሓላፍነት ክወስደሉ ይግባእ እምበር እዛ ትሕዝቶ ናይ ሎሚ ነዚ ትንክፍ እያ ነይራ ኣይሆፕ እዚኦም ክጠቕሙኹም ይኽእሉ እዮም ዝበልኩም ኣትኹም ክትመሃሩሎም ከተነቓቕሕዎም ከተተባብዕዎም ንፅቡቕ ነገርካ ከነተባብዕ ክንክእል ኣለና ንሕማቕ ጥራይ ምፅራፍ ዘይኮነ ፅቡቕ ነገር ክመፅእ ከለካ ከነተባብዕ ክንክእል ኣለና እምበር እዛ ቪድዮ ኣብዚ ክንውዲና ደስ ተኢላትኩም ናትኩም ሪቶ ናትኩም ሓሳብ ብዛዕባ ዩቱብ ክትፈልጥዎ ትደልዩ እንተለኩም እውን ኣብ ኮሜንት ሴክሽን ግደፉለይ እናበልኩ ናይ ሎሚ ኣርእስቲ ኣብዚ ክውድየ ኣብ ካልእ ስራሕ ክሳብ ንራኸብ ድሓን ኩኑ ብለኩም ፅቡቑ ቻው